ተስፋ ኣይቆርጽን ንኽንራኸብ፣ ዝነቕዐ ልበይ እውን ንኽልገብ፣ ዝነበረ ፍቕሪ ንኽምለስ፣ ካብ ቀደም ንላዕሊ ንኽሕደስ። እዚ ባህሪ ናይ ፌስቡክ ከዓ እንታይ እዩ? ቅድሚ ሕጂ እዞም ሓደ ሓደ ዓይነት ሰባት ሲ ክምድሩ ከለዉ ሲ ካበይ እዩ ክድመፀሎም እቲ ዛዕባ? ስለምንታይ እዮም ከ ድለዮም ዝዛረቡ? ከምኡ ይብል ነይረ። ኣፍልጦ የብለይ። ኣብ ፌስቡክ እውን ስእሊ ተዘርጊሑ፣ ፅቡቕ ስእሊ፣ ሕማቕ ስእሊ ገለ እንዳበልኩ ዝዛረብ እምበር ኣፍልጦ ዝበሃል የብለይን። ንማንም ሰብ ዝሕባእ ኣነ ኣብዚ ሰዓት እዚ፣ ስለቲ ዝሓለፈ መዓልቲ ይኹን እቲ ቅድሚ ሕጂ ወይ ትማሊ፣ ኢንፋክት ተዛረብክዎ ዘረባ ማንም ሰብ ክቅየመለይ፣ ብሕማቕ ክርድኣኒ፣ መስተ ሰቲኻ፣ ኣነ ንባዕለይ 24 ጉንበት ተኸቢሩ ኣይተኸበረን ኢለ ብዛዕባኡ ድቃስ ዝብሎ ምኽንያት የብለይን። ኣኽበረ ሰብ ናቱ ምርጫ እዩ፣ ደስ ኢልዎ የኽብሮ፣ ኣይኽበረን ከዓ ናቱ ምርጫ እዩ፣ ደስ ኣይኽብሮ። እዘን ከዋህልለን ዝቐነኹ ንኣሽቱ ንኣሽቱ ምኽንያታት ግን ነንሕድሕድና ከተዓዛዝባና ክኢለን ማለት እዩ። ኣደ ሓደ ጅግና ናይ ወሊዳ ካልኣይ ክህልወን ነይርዎ። ስለምንታይ ኢኹም ኣብ ቅድሚ ሰብ ካልእ ምስሊ እንዳለበስኩም ከም ጣዖታት ንኻልኦት ሰባት ኣብ ኣዘራርባ መልክዕኩም ከም ነፋሒቶ እናቀያየርኩም? ኣብቲ ሓቀኛ ግን ሻርነት ወይ ዘይወግዓውነት ወገናውነት ስለምንታይ ትለብሱ? ኣነ ሕማቕ ኣተሓሳስባ ድበሃል ድምሃረኒ ሰብ የብለይን። ሕማቕ ንክምህረኒ ዝረኸብኩ ዕድል ግዜ እውን ኣይነበረን። ዝመደብናያ ገዲፍና ዘይመደብናያ ነገር ንክንገብር ዝመርሑና ኣሕዋት ከም ዘለውና ግን ሕጂ ነፂሩለይ ኣነ ብሰዓት እዚ። 24 ጉንበት መዓልቲ ናፅነት ህዝቢ ኤርትራ ዘይኮነ፣ 24 ጉንበት ህዝቢ ኤርትራ ታሪኹ ዝተመንዝዓሉ ዕለት እዩ እትብል ሰበይትን ንቕንቕ እትብል ጉንድን ብቐሊል ምስጢሮም ኣይርከብን እዩ። ብዛዕባ ዓደይ ዓድኻ እንተ ደኣ ኮይኑ፣ ዓዲ ዘይብሉ ይተሓነቕ። ወዲ ዓዲ እያ ንኻ። ዓዲ ኣላትኒ። ኤርትራ ናይ ሓባር ሃገር፣ ብናይ ሓባር መስዋእቲ ዝመፀት ሃገር እያ። ኣብዚ ትርዕሙ ተደኣ ኮንኩም ፅቡቕ። እዚ ኣብ ኩሉ ግዜ ትገብርዎ ዘለኹም ምጥርናፍ ምውድዳብ እንተተቋረፀ ፅቡቕ። እዚ ሓማሴን ትገብርዎ ዘለኹም ምጥርናፍ ምውድዳብ ተቋረፀ ፅቡቕ። ኣያቋረፀን ከዓ ሰራየ ከዓ ናቱ መድረኽ ኣሎ። ሰራወታይ ዝኾነ ከዓ ይተዓጠቕ ይበገስ። መድረኽ ኣለና። ቅድሚ ሕጂ ኣብ ኢትዮጵያ EMDJ ተባሂሉ ዝፅዋዕ ውድብ ክምስረት ከሎ በዓል ወዲ ባሻይ እዩ ዝመርሕዎ፣ ካብ እስራኤል ተላኢኾም ዝመፁ በዓል ተውፊቕ፣ ኩሎም ተወለድቲ ኣብ ኩሉ ግዜ ዝኾኑ በቲኖም በታቲኖም ነቲ ውድብ ካብቲ ዝነበሮ ናይ ጭራሮ ኣከባቢ ንከባቢ ናይ ዛላምበሳ ኣብቲ ዓዲ ንወዲ ባሻይ ከም ዝኣቱ ብምግባር ዕንወት ተፈጢሩ። ካብቲ ሽዑ እዋን ከዓ ኤርትራዊ መንእሰይ ተወዳዲቡ ተፈላልዩ ኣብ ኩሉ ግዜ ከዓ ምምዳብ ዝበሃል ምውድዳብ ዝበሃል ከዓ ካብዚ ግዜ ጀሚርኩሞ። ተወለድቲ ሓማሴን እንተኾንኩም ኣብ ዘለዉ ዕባይ ጀብሃ ትማሊ ክብል ከለኹ ኣነ ንጀብሃ ምሕረራት ሕማቓት ሕኒኦም ዘይፈድዩ ብምዃኖም ፀሪፈዮ እምበር ዕባይ ጀብሃ ማለት ሓቀኛ ታሪኻውያን ምዃኖም ፈልጥ እየ ኣነ። ምኽንያቱ ንሻዕብያ ዝፈልጥዎም ጀብሃ እዮም። ንጀብሃ ዘጥፍዎም ከዓ ደቂ ሓማሴን እዮም። ኩሉ ክፈልጦ ዝግብኦ ታሪክ ህዝቢ ኤርትራ እዚ እዩ። ፈሪኻ ተፈላሊኻ ኣይኮነን። ሰብ ኣይትንክኡ፣ ፍቕሪ ውለዱ። ብሰላም ትነብሩ ተኾንኩም ሰላም ግበሩ። በብዓድኹም ትወላለዱ ኣለኹም። ወዲ ሰራየ፣ ወዲ ሰራየ ፃዕዳ። ቋንቋይ ቋንቋ ትግርኛ ኣብ ኤርትራ መማጎቲ ቋንቋይ ቋንቋ ትግርኛ ናይ ኩሉ ተዛረቢ ትግርኛ መቋፃፀሪ ወዲ ሰራየ ፃዕዳ እያ። ወዲ ጅግና፣ ወዲ ቶም ጀጋኑ ደቂ ሰራየ ኣብትን ኣብትን ክብሉ ይርከቡን እዮም። ደቂ ኣኩሉ ግዛይ ደቂ ሓማሴን ሕልክስክስ ክትብሉ፣ ሓወይ ሓውኻ ክትብሉ፣ ንዓና ደታልኩም ግርህነታት ምዃንና ስለ ዝፈልጥኩምና ብግርህነትና ስጋብ ሕጂ ንህዝቢ ኤርትራ ከይተረፈ ኣብ ከቢድ ታኼላ ናይ ጥፍኣት ትሸምዎ ዘለኹም እስኹም ብምሉእኩም ደቂ ኣኩሉ ግዛይ ደቂ ሓማሴን ከዓ ዓዊልኩም ኣይትዛረቡ። ልብኹም ገርሂ ኣይኮነን፣ ጠረጥ ኢኹም ከዓ። ሓደ መዓንጣ ዘለዎ ሰብኣይ ወዲ ሰራየ የለን፣ ወዲ ኣኩሉ ግዛይ የለን። ሓደ መዓንጣ ዘለዎ ወዲ ሓማሴን እውን የለን። ግደፎም፣ እዞም ዓንሰባ ዝበሃሉ ጀጋኑ እዮም። እሶም መናቶም መድረኽ ኣለዎም። ኣብ ኤርትራ ተኾነ ንኤርትራ ወዲ ሰራየ እዩ ሒዝዋ ዘሎ። ሓንቲ ዘይፈልጥ ዓሻ ትም ኢሉ ይጋደለላ። ምኽንያቱ ከምዚ ከማኹም ተንኮለኛ ኣይኮነን። ከምዚ ከማኹም ጎራሕ ኣይኮነን። ብኣኹም እናተገዝአ ንስኹም ትብድልዎ ከም ዘለኹም ኣይፈልጥን እዮም። ጎዚ ከዓ እቶም ኣኩሉ ግዛይ ዝበሃሉ ከዓ ጎሪሖም ትጉርሒ ካብ ቀደም እዮም፣ ካብ ጥንቲ ትሒዞም እዮም። ጎሪሖም እዮም። ኣዝዮም ጎራሓት እዮም። ተረዲኹም? ስለዚ ብህዝቢ ትፃወቱ። ዋና ስለ ዘይብልና ደቂ ሰራየ ንስኹም ክትፈላለዩ ከለኹም ግን ፅን ኢልና ኢና ንሰምዓኩም ነርና። ኩሎም ዓሹ ሓንቲ ኣይፈልጡ እንስሳት ኣባጊዕ ብምሎም ከዓ እንኳን ሃገረሰብ እናበሉ ኢና እንታይ ንፈልጥ? ዓድና ሃገረሰብ፣ ኣተሓሳስባና ሃገረሰብ። ሰብ ክመሃር ከሎ ኣይንመሃር፣ ሰብ ክፈልጥ ከሎ ኣይንፈልጥ። መስዋእቲ ክበሃል ከሎ ከዓ ቅድሚ ሰብ ሓልፍ። ዓዲ ዓድኻ ተኮይኑ ከዓ ተበገስ ወዲ ሰራየ። ሰራዊታይ ዘበልካ ተበገስ። ምክንያቱ ኣኮል ግዛይ ተወዲብኩም ኢኹም፣ ተጠርኒፍኩም ወዲኹም ኢኹም። ሓማሴን ተጠርኒፍኩም ተወዲብኩም ወዲኹም ኢኹም። ብዛዕባ 14 ጉንበት ትማሊ ምስ ሓደ ክልተ ኣዕሩኽተይ ተረዳዲአ ክዘራረብ ገለ ሽጣራ ኣነ ተዓት መርገፂ ኣለዋ። ስለምንታይ ደኣ ሕጂ ንሱ ኣብዚ ኣኮል ግዛይ እንታይ በሃላይ፣ ሓማሴናይ እንታይ በሃላይ፣ ወዲ ሰራየ እንታይ በሃላይ? ዝገብር ሲ ዋላ ሓደ የለን። ኣብ ስደት እሞ ከዓ ዝገብር ሰብ የለን። ሓቂ ምዝራብ ማለት እዩ። ኣብ መሬት ኤርትራ ከዓ ወዲ ሰራየ ዝገብር እምበር ወዲ ኣኮል ግዛይ ኣይገብርን እዩ፣ ወዲ ሓማሴን ኣይገብርን እዩ። መፀዋዕታ ንህዝቢ ሰራየ ኣነ ኣብዚ ዕለተ ናፅነት እዚ ኩሉ ናፅነቱ ከኽብር ከሎ ህዝቢ ሰራየ ከዓኒ መሰሉ ንምኽባር ክብገስ ክኽእል ኣለዎ። እዚ ግዳ ቋንቋና ተደሊና ኣብ ዓድና ከም መማጎቲ ክማጎት ዝደልየ ሰብ እኮ ቋንቋ ሰራየ እኮ እዩ ዝዛረብ ኣብ ኤርትራ። እ? ተጋሩ ኢልኩምና ገለ እናበልኩም ትዛረቡ። ተጋሩ ሓማሴንን ኣኮል ግዛይ እንዳ ተጋሩ እምበር መን ደኣ ደቂ ዓዲ ኢልኩም ደኣ? ደይ ብቐደሙ ትግራዋይ ጎራሕ እዩ። ንስኹም ከዓ ጎራሓት ኢኹም። ነቲ ዓሻ ወዲ ሰራየ ከዓ ቀርቂርኩም ከዓ ትፃወቱ ኣለኹም። ንኢሳያስ ኣፈወርቂ ሕተትዎ ብዛዕባ እዚ። በዓል ኣነ ሓደ ክልተ ለኸባጣት ሃዲምና መፂና ኣለና። መትከልና ንፁር እዩ። ክንሃድም ዘገደድኩምና ከዓ ንስኹም ኢኹም። ኣኮል ግዛይ ደሓን ግደፎ። ኢልካ ጀልፈፈፍ፣ ኢልካ ለኸበጥበጥ፣ ብልምጭና መልሓስ፣ እንዲ ጥይይ እናበልካ። ከምዚ ይኮና ንሕና። ዓያሹ ኢና። ክንዛረብ ዓው ኢልና ንዛረብ። ክንፋቐር ብንፅህና ንፋቐር። ወገናውነት ነይርኩምና። ኣነ መንግስቲ ኤርትራ ኢሳያስ ኣፈወርቂ ንዓይ ኣይበደለንን። ስርዓት ህግደፍ ንዓይ ኣይበደለንን። ብውልቀይ። ሓሶት ኢልካ ክኽረጥ ከም ኣይፈቱን እየ። ኩሉ ለውጢ ደሊ ተበጊሱ፣ ኣነ ከዓ ለውጢ ደሊ መፅየ። ኣብዚ መፅዮ ዘሎ ከዓ ብልክዕ ፀጊምዎ ኣይኮነን መፅዩ። ክህብትም፣ ኣውሮጳ ኣሎ ክበሃል፣ ኣሜሪካ ኣሎ ክበሃል፣ ክዳን ክኽደን፣ መኪና ክገዝእ፣ ገዛ ክዕሪ፣ ከምዚ እዩ መፅዩ። ኣብዚ መፅዩ ግን እዞም ኣኮል ግዛይ ብትመርሕዋ ጉጅለ ብዝተፈጥረ መስርሕ ሕጂ ሰብ ኣንፈቱ ናብ ካልእ ከይዱ እዩ እምበኣር። ኣብዛ ሰዓት እዚኣ ኣነ ተፈላለዩ ኣለኹ። ደቂ ዓደይ ጥራይ እዮም ካብ ዘድልዩኒ። ደቂ ዓደይ ጥራይ እዮም ዘድልዩኒ። ወዲ ሰራየ ጥራሕ ዘድልየና። ኣስላማይ እውን ኣየድልየና። ኣየድልየኒ። በርከ ንስኹም ኣቑምኩም ኢኹም። ኣብ ኢትዮጵያ ዘለኹም ኣብዚ ኮንኩም ተመሓድርዎ፣ በዓል ደበሳይ ዝመርሕዎ ጉጅለ፣ በዓል ዶክተር ዮናስ ዝመርሕዎ ጉጅለ፣ በዓል ሰመራዊት ዝመርሕዎ ጉጅለ ናይ ኣኮል ግዛይ ነቲ ናይ EMDJ መስርሕ ኣዕንይዎ። EMDJ ኣዕኒኹሞ። ንበዓል ወዲ ጓንጉል ልኢኽኩም መሬት ከም ዝዓኑ ጌርኩሞ። ንበዓል ወዲ ጓንጉል፣ ንበዓል ወዲ እያሱ፣ ንበዓል ደቂ ኣምሓረ፣ ተውፊቕ፣ እዚኦም ልኢኽኩም EMDJ የዕኒኹሞ ኢኹም። ርእስኹም ደኣ ስለምንታይ ደኣ ተሓላሊኹም ሽጉጥ ሽጉጥ እናበልኩም ትኸዱ? ሓደ ንስኹም ዓው ኢልኩም ኣይዛረብን ኢኹም፣ ትልኩም ለኽባጣት ኢኹም። እዚ ጥዑይ እናበልኩም ትኸዱ። ስለምንታይ ደኣ ኣኼባ ዝገበርኩም ላላ ስጋብታ ናይ መወዳእታ ጉልባ ኣብፂሕኩማ? ስለምንታይ ደኣ ኣብ መወዳእታ ሞባይላት ተዓፅዋ ኢልካ ዓድታት ዓፂኻ ኢላ? ዓሻ ለባም እንተወለደ ተቐልተ፣ ለባም ከዓ ዓሻ እንተወለደ ተዘምተ ኢሎሞ። ኣየድልየናን እዩ። ኣብዚ ፌስቡክ ዘለዉ መርአዮ ብምሉኦም ደቂ ሓማሴን እዮም። ዓሻ ወዲ ሓማሴን የለን። ወዲ ሓማሴን ደጋገ፣ ሓማሴነይ ፃዕዳ። ኦኬ፣ ፅቡቅ ዓዱ ክኽብር ኣለዎ፣ ሰብ ፀገም ዝበሃል የብሉ። ግሩፕ ርእዮ ሲስተም። ኣብ ፌስቡክ ትዝርግሕዎ ዘለኹም ብብዝሒ ኮመንቲ፣ ብብዝሒ ኣተሓስባ፣ ብምሉኦም ዜሮ። ሓደ ከማን ኣብ ቅድመይ ዝሓልፍ ሰብ የለን። ኤርትራዊ ዝኾነ ኣብዚ ይምፃእ ከርእየኩም። ፍተዋ ፅልዋ እዚኣ፣ ንጃራ ኣይኮነን። ነዚ ጉዳይ እዚ ንምዝራብ ከዓ ለልኡኻትኩም ሰዲድኩም ብዙሕ መለክዕታት ክትህቡ ከለኹም ንዕዘበኩም ነርና ኢና። ብኤርትራውነቱ ዝኾርዐ ስእሊ ይስደድ ኣይግድሰኒ ኣነ። ኤርትራውነት ማለት ስእሊ ኣይኮነን፣ መንነት እዩ። መንነት ማለት ከዓ ዘረባ ዘይኮነ ትርጉም እዩ። እታ ኤርትራ ትበሃል መቓቕልዋ ደሊኹም ኣለኹም። ተመቓቒላ እያ። ኦኬ፣ ትመቐል። ኣብ ምንታይ ኢኹም ከተብጽሕዋ? ኣነ ከማን ስቕ ኢለ ረሳሕ ዘረባ እዛረብ ኣለኹ ብሰዓት እዚ። ሓቀኛ ሰብ እየ ኣነ። ተረዲኹም? ስለዚ ብህዝቢ ትፃወቱ። ዋና ስለ ዘይብልና ደቂ ሰራየ፣ ንስኹም ክትፈላልዩ ከለኹም ግን ጽን ኢልና ኢና ንሰምዓኩም ነርና። ኩሎም ዓሹ ሓንቲ ኣይፈልጡ፣ እንስሳት፣ ኣባጊዕ፣ ብምሉኦም ከዓ እንኳን ሃገረሰብ እናበሉና እንታይ ንፈልጥ? ዓድና ሃገረሰብ፣ ኣተሓሳስባና ሃገረሰብ። ሰብ ክመሃር ከሎ ኣይንመሃር፣ ሰብ ክፈልጥ ከሎ ኣይንፈልጥ። መስዋእቲ ክበሃል ከሎ ከዓ ቅድሚ ሰብ ሓልፍ። ዓዲ ዓድኻ ተኾይኑ ከዓ ተበገስ ወዲ ሰራየ። ሰራዊታይ ዘበልካ ተበገስ። ምክንያቱ ኣኮል ግዛይ ተወዲብኩም ኢኹም፣ ተጠርኒፍኩም ወዲኹም ኢኹም። ሓማሴን ተጠርኒፍኩም ተወዲብኩም ወዲኹም ኢኹም። ብዛዕባ 24 ጉንበት ትማሊ ምስ ሓደ ክልተ ኣዕሩኽተይ ተረዳዲአ ክዘራረብ ገለ ሽጣራ ኣነ ተዓት መርገፂ ኣለዋ። ስለምንታይ ደኣ ሕጂ ንሱ ኣብዚ ኣኮል ግዘታይ እንታይ በሃላይ፣ ሓማሴናይ እንታይ በሃላይ፣ ወዲ ሰራየ እንታይ በሃላይ? ዝገብርሲ ዋላ ሓደ የለን። ኣብ ስደት እሞ ከዓ ዝገብር ሰብ የለን። ሓቂ ምዝራብ ማለት እዩ። ኣብ መሬት ኤርትራ ከዓ ወዲ ሰራየ ዝገብር እምበር ወዲ ኣኮል ግዛይ ኣይገብርን እዩ፣ ወዲ ሓማሴን ኣይገብርን እዩ። መፀዋዕታ ንህዝቢ ሰራየ ኣነ ኣብዚ ዕለተ ናፅነት እዚ ኩሉ ናፅነቱ ከኽብር ከሎ ህዝቢ ሰራየ ከዓኒ መሰሉ ንምኽባር ክብገስ ክኽእል ኣለዎ። እዚ ግዳ ቋንቋና ተደሊና ኣብ ዓድና ከም መማጎቲ ክማጎት ዝደልየ ሰብ እኮ ቋንቋ ሰራየ እኮ እዩ ዝዛረብ ኣብ ኤርትራ። እ? ተጋሩ ኢልኩምና ገለ እናበልኩም ትዛረቡ። ተጋሩ ካልእ ኣይክህልወን ነይርዎ። ስለምንታይ ኢኹም ኣብ ቅድሚ ሰብ ካልእ ምስሊ እንዳለበስኩም ከም ጣዖታት ንኻልኦት ሰባት ኣብ ኣዘራርባ መልክዕኩም ከም ነፋሒቶ እናቀያየርኩም? ኣብቲ ሓቀኛ ግን ሻርነት ወይ ዘይወግዓውነት ወገናውነት ስለምንታይ ትለብሱ? ኣነ ሕማቕ ኣተሓሳስባ ድበሃል ድምሃረኒ ሰብ የብለይን። ሕማቕ ንክምህረኒ ዝረኸብኩ ዕድል ግዜ እውን ኣይነበረን። ዝመደብናያ ገዲፍና ዘይመደብናያ ነገር ንክንገብር ዝመርሑና ኣሕዋት ከም ዘለውና ግን ሕጂ ነፂሩለይ ኣነ ብሰዓት እዚ። 24 ጉንበት መዓልቲ ናፅነት ህዝቢ ኤርትራ ዘይኮነ፣ 24 ጉንበት ህዝቢ ኤርትራ ታሪኹ ዝተመንዝዓሉ ዕለት እዩ እትብል ሰበይትን ንቕንቕ እትብል ጉንድን ብቐሊል ምስጢሮም ኣይርከብን እዩ። ብዛዕባ ዓደይ ዓድኻ እንተ ደኣ ኮይኑ፣ ዓዲ ዘይብሉ ይተሓነቕ። ወዲ ዓዲ እያ ንኻ። ዓዲ ኣላትኒ። ኤርትራ ናይ ሓባር ሃገር፣ ብናይ ሓባር መስዋእቲ ዝመፀት ሃገር እያ። ኣብዚ ትርዕሙ ተደኣ ኮንኩም ፅቡቕ። እዚ ኣብ ኩሉ ግዛይ ትገብርዎ ዘለኹም ምጥርናፍ ምውድዳብ እንተተቋረፀ ፅቡቕ። እዚ ሓማሴን ትገብርዎ ዘለኹም ምጥርናፍ ምውድዳብ ተቋረፀ ፅቡቕ። ተስፋ ኣይቆርፅን ንኽንራኸብ፣ ዝነቕዐ ልበዩን ንኽልገብ፣ ዝነበረ ፍቕሪ ንኽምለስ፣ ካብ ቀደም ንላዕሊ ንኽሕደስ። እዚ ባህሪ ናይ ፌስቡክ ከዓ እንታይ እዩ? ቅድሚ ሕጂ እዞም ሓደ ሓደ ዓይነት ሰባት ሲ ክምድሩ ከለዉ ሲ ካበይ እዩ ክድመፀሎም እቲ ዛዕባ? ስለምንታይ እዮም ከ ድለዮም ዝዛረቡ? ከምኡ ይብል ነይረ። ፍልጦ የብለይ። ኣብ ፌስቡክ እውን ስእሊ ተዘርጊሑ፣ ፅቡቕ ስእሊ፣ ሕማቕ ስእሊ ገለ እንዳበልኩ ዝዛረብ እምበር ኣፍልጦ ዝበሃል የብለይን። ንማንም ሰብ ዝሕባእ ኣነ ብሰዓት እዚ፣ ስለቲ ዝሓለፈ መዓልቲ ይኹን እቲ ቅድሚ ሕጂ ወይ ትማሊ፣ ኢንፋክት ተዛረብክዎ ዘረባ ማንም ሰብ ክቕየመለይ፣ ብሕማቕ ክርድኣኒ፣ መሰሰት ኢኻ። ኣነ ንባዕለይ 24 ጉንበት ተኸቢሩ ኣይተኸበረን ኢለ ብዛዕባኡ ድቃስ ዝብሎ ምኽንያት የብለይን። ኣኽበረ ሰብ ናቱ ምርጫ እዩ፣ ደስ ኢልዎ የኽብሮ። ኣይኽበረን ከዓ ናቱ ምርጫ እዩ፣ ደስ ኣይኽብሮ። እዘን ከዋህልለን ዝቐነኹ ንኣሽቱ ንኣሽቱ ምኽንያታት ግን ነንሕድሕድና ከተዓዛዝባና ክኢለን ማለት እዩ። ኣደ ሓደ ጅግና ናይ ወሊዳ ኣያቋረፀን ከዓ ሰራየ ከዓ ናቱ መድረኽ ኣሎ። ሰራወታይ ዝኾነ ከዓ ይተዓጠቕ ይበገስ። መድረኽ ኣለና። ቅድሚ ሕጂ ኣብ ኢትዮጵያ EMDJ ተባሂሉ ዝፅዋዕ ውድብ ክምስረት ከሎ በዓል ወዲ ባሻይ ዝመርሕዎ ካብ እስራኤል ተላኢኾም ዝመፁ በዓል ተውፊቕ ኩሎም ተወለድቲ ኣብ ኩሉ ግዛይ ዝኾኑ በቲኖም በታቲኖም ነቲ ውድብ ካብቲ ዝነበሮ ናይ ጨራሮ ኣከባቢ ንከባቢ ናይ ዛላምበሳ ኣብቲ ዓዲ ንወዲ ባሻይ ከም ዝኣቱ ብምግባር ዕንወት ተፈጢሩ። ካብቲ ሽዑ እዋን ከኣ ኤርትራዊ መንእሰይ ተወዳዲቡ ተፈላልዩ። ኣኩለጉዛይ ከኣ ምምዳብ ዝበሃል ምውድዳብ ዝበሃል ከኣ ካብዚ ግዜ ጀሚርኩሞ። ተወለድቲ ሓማሴን እንተኾንኩም ኣብ ዘለዉ ዕባይ ጀብሃ ትማሊ ክብል ከለኹ ኣነ ንጀብሃ መሕረራት ሕማቓት ሕኒኦም ዘይፈድዩ ብምዃኖም ጸሪፈዮ እምበር ዕባይ ጀብሃ ማለት ሓቀኛ ታሪኻውያን ምዃኖም ፈልጥ እየ ኣነ። ምኽንያቱ ንሻዕብያ ዝፈልጥዎም ጀብሃ እዮም። ንጀብሃ ዘጥፍዎም ከኣ ደቂ ሓማሴን እዮም። ኩሉ ክፈልጦ ዝግብኦ ታሪኽ ህዝቢ ኤርትራ እዚ እዩ። ፈሪኻ ተፈላሊኻ ኣይኮነን። ሰብ ኣይትንክኡ። ፍቕሪ ውለዱ። ብሰላም ትነብሩ ተኾንኩም ሰላም ግበሩ። በብዓድኹም ትዋዳደቡ ኣለኹም። ወዲ ሰራየ፣ ወዲ ሰራየ ጻዕዳ። ቋንቋ ትግርኛ ኣብ ኤርትራ መማጎቲ ቋንቋ፣ ቋንቋ ትግርኛ ናይ ኩሉ ተዛረቢ ትግርኛ መቋጻጸሪ ወዲ ሰራየ ጻዕዳ እያ። ወዲ ጅግና፣ ወዲ ቶም ጀጋኑ፣ ደቂ ሰራየ ኣብትን ናብትን ክብሉ ይርከቡን እዮም። ደቂ ኣኩለጉዛይ፣ ደቂ ሓማሴን ሕልክስክስ ክትብሉ፣ ሓወይ ሓውኻ ክትብሉ፣ ንዓና ደታልኩም ገርሀኛታት ምዃንና ስለ ዝፈለጥኩምና ብግርህነትና ስጋብ ሕጂ ንህዝቢ ኤርትራ ከይተረፈ ኣብ ከቢድ ታኼላ ናይ ጥፍኣት ትሸምዎ ዘለኹም እስኹም ብምሉእኩም ደቂ ኣኩለጉዛይ፣ ደቂ ሓማሴን ከኣ ዓው ኢልኩም ኣይትዛረቡ። ልብኹም ገርሂ ኣይኮነን፣ ጠረጥ ኢኹም ከኣ። ሓደ መዓንጣ ዘለዎ ሰብኣይ ወዲ ሰራየ የለን፣ ወዲ ኣኩለጉዛይ የለን። ሓደ መዓንጣ ዘለዎ ወዲ ሓማሴን እውን የለን። ግደፎም፣ እዞም ዓንሰባ ዝበሃሉ ጀጋኑ እዮም፣ እሶም መናቶም መድረኽ ኣለዎም። ኣብ ኤርትራ ተኾነ ንኤርትራ ወዲ ሰራየ እዩ ሒዝዋ ዘሎ። ሓንቲ ዘይፈልጥ ዓሻ ትም ኢሉ ይጋደለላ። ምኽንያቱ ከምዚ ከማኹም ተንኮለኛ ኣይኮነን። ከምዚ ከማኹም ጎራሕ ኣይኮነን። ብኣኹም እናተገዝአ ንስኹም ትብድልዎ ከም ዘለኹም ኣይፈልጥን እዮም። በዚ ኸዓ እቶም ኣኩለጉዛይ ዝበሃሉ ኸዓ ጎሪሖም፣ እቲ ጉርሒ ካብ ቀደም እዮም፣ ካብ ጥንቲ ትሒዞም እዮም። ጎሪሖም እዮም። ኣዝዮም ጎራሓት እዮም። ተስፋ ኣይቆርጽን ንኽንራኸብ፣ ዝነቕዐ ልበይ እውን ንኽልከብ፣ ዝነበረ ፍቕሪ ንኽምለስ፣ ካብ ቀደም ንላዕሊ ንኽሕደስ። ኣኽበረ ሰብ ናቱ ምርጫ እዩ፣ ደስ ኢልዎ የኽብሮ። ኣይኽበረን ከኣ ናቱ ምርጫ እዩ፣ ደስ ኣይኽብሮ። እዘን ከዋህልለን ዝቐነኹ ንኣሽቱ ንኣሽቱ ምኽንያታት ግን ነንሕድሕድና ከተዓዛዝባና ክኢለን ማለት እዩ። ኣደ ሓደን ጅግናን እያ ወሊዳ። ካልኣይ ክህልወን ነይርዎ። ስለምንታይ? ስእሊ ተዘርጊሑ፣ ጽቡቕ ስእሊ፣ ሕማቕ ስእሊ ገለ እንዳበልኩ ዝዛረብ እምበር ኣፍልጦ ዝበሃል የብለይን። ንማንም ሰብ ዝሕባእ ኣነ ኣብዚ ሰዓት እዚ፣ ስለቲ ዝሓለፈ መዓልቲ ይኹን እቲ ቅድሚ ሕጂ ወይ ትማሊ፣ ኢንፋክት፣ ተዛረብክዎ ዘረባ ማንም ሰብ ክቕየመለይ፣ ብሕማቕ ክርድኣኒ፣ መሰሰት ኢኻ ገለ። ኣነ ባዕለይ 24 ጉንበት ተኸቢሩ ኣይተኸበረን ኢለ ብዛዕባኡ ድቃስ ዝብሉ ምኽንያት ኢኹም፣ ኣብ ቅድሚ ሰብ ካልእ ምስሊ እንዳለበስኩም ከም ጣኦታት ንኻልኦት ሰባት ኣብ ኣዘራርባ መልክዕኩም ከም ነፋሒቶ እናቀያየርኩም ኣብቲ ሓቀኛ ግን ሻርነት ወይ ዘይወግዓውነት ወገናውነት ስለምንታይ ትለብሱ? ኣነ ሕማቕ ኣተሓሳስባ ድበሃል ድምሃረኒ ሰብ የብለይን። እዚ ባህሪ ናይ ፌስቡክ ከዓ እንታይ እዩ? ቅድሚ ሕጂ እዞም ሓደ ሓደ ዓይነት ሰባሲ ክምድሩ ከለዉሲ ካበይ እዩ ክድመፀሎም እቲ ዛዕባ? ስለምንታይ እዮም ከ ድለዮም ዝዛረቡ? ከምኡ ይብል ነይረ። ፍልጦ የብለይ። ኣብ ፌስቡክ እውን